ሰላም ሰላም ክቡራት ተኸታተልቲ፣ ከመይ ትኾኑ? ንሎሚ ሒዘልኩም ቀሪበ ዘለኹ ቪድዮ 10 ካብ ንቡር ወጻኢ ዝኾኑ ናይ ገበን ፍጻሜታት ዝብል ይኸውን። ሰናይ ምክትታል። 10፣ ምጥፋእ ናይ ቦቢ ዳንባር። ኣብ 1912 ኣብ ሉሲያና ቦቢ ዳንበር ዝተባህለ ወዲ 4 ዓመት ህጻን ጠፊኡ። ድሕሪ 8 ኣዋርሕ ግን ኣብ ሚሲሲፒ ንዑ ዝመስል ቆልዓ ምስ ሓደ ዊልያም ዊንተርስ ዝተባህለ ሰብኣይ ተረኺቡ። ዊንተርስ እቲ ቆልዓ ወዲ ሓዉ ከም ዝኾነ እዩ ዝዛረብ። እንተኾነ ናይ ደንባር ቤተሰብ እቲ ዝጠፍአ ወድና ቦቢ ንሱ እዩ ብምባል ርግጸኛታት ኮይኖም ድርቕ በሉ። ቤት ፍርዲ እውን እቲ ህጻን ቦቢ እዩ ብምባል ናብ ቤተሰብ ደንባር ንኽምለስ ወሰነ። እቲ ወዲ ሓወይ እዩ ዝብል ዝነበረ ዊንተርስ ከኣ ብጭውያ ህጻን ተኸሲሱ ገበነኛ ኮይኑ ስለ ዝተረኽበ ን2 ዓመታት ማእሰርቲ ተፈሪዱ 2 ዓመታት ኣብ ቤት ማእሰርቲ ኣሕለፈ። እቲ ህጻን ከኣ ናብ ደንባር ቤተሰብ ተዋሂቡ ከም ቦቢ ደንበር ኮይኑ ዓበየ። ኣብ 21 ክፍለ ዘመን ወዲ ቦቢ ደንባር ናይ DNA መርመራ ዝገብረሉ ኣጋጣሚ ተፈጥረ እሞ መርመራ ገበረ። እንተኾነ ውጽኢቱ ዝኾነ ምስ ደንባር ቤተሰብ ዘመሳስሎ ነገር ኣይነበረን። እዚ ማለት እቲ ከም ቦቢ ኮይኑ ዝዓበየ ቦቢ ዘይኮነስ ብሩስ ዝተባህለ ህጻን እዩ ዝነበረ። እዚ ማለት ዊልያም ዊንተርስ ብጌጋ እዩ ተኸሲሱ። ከምኡውን ዝዓበየ ጉድኣት ጁልያ ኣንደርሰን ናይ ብሓቂ ናይ ስጋ ወዳ ዝኾነ ብሩስ ካብኣ ተወሲዱ፣ ማለት ወዳ ተመንጢላ። ትሕፍቶ ናይቲ ናይ ብሓቂ ናይ ቦቢ ደንባር እውን ገና ዘይተፈትሐ ምስጢር ኮይኑ ይቕጽል ኣሎ። 9፣ ክልተ ህይወት ናይ ላውረንስ ባዳር። ኣብ 1957 ላውረንስ ባዳር ኣብ ቀላይ ኤረ ብጃልብኡ እናተጓዓዘ እንከሎ ብዘይተፈልጠ ምኽንያት ጠፍአ። ክጠፍእ እንከሎ ሰለስተ ቆልዑን ጥንስቲ በዓልቲ ቤቱን ገዲፉ እዩ ጠፊኡ። እንተኾነ ግን ድሕሪ 8 ዓመታት ናይ ባደር መንፈስ ከም ሰብ ኮይኑ ኣብ ቺካጎ ተረኽበ። ስም ናይቲ ሰብኣይ ከኣ ጆን ፍሪትስ ጆንሰን ዝተባህለ ፍሉጥ ናይ ቴሌቪዥን ሰራሕተኛ እዩ ዝነበረ። ጆንሰን እቲ ዝጠፍአ ባደር ከም ዘይኮነ ኣትሪሩ ተኸራኸረ። ኣብ ኦርፋን ከም ዝዓበየ፣ ናብ ናብራስካ ቅድሚ ምምጽኡ ከኣ ባሕረኛ ከም ዝነበረን ተመርዕዩ ቆልዑ ከም ዝነበርዎን ተዛረበ። ናይ ጆንሰን ናይ ኢድ ዓሸራ ተመርመረ። እንተኾነ ግን ናይ ኢድ ዓሸርኡ እውን ምስቲ ቅድሚ 8 ዓመታት ዝጠፍአ ባደር ሓደ ዓይነት ኮይኑ ተረኽበ። ጆንሰን ናይ ቴሌቪዥን ስርሑ ኸሰረ። በዚ ምኽንያት እውን እታ ካልኣይቲ ሰበይቱ ፈታሓቶ። ትካል መድሕን ኢንሹራንስ እውን ኣቐዲሞም ሰበይቱ ብሙማታ ዝኸፈልዎ 40,000 ዶላር ክምለስ ኣዘዝዎ። ጆንሰን ላውረንስ ባደር ከም ዝነበረ ከም ዘይዝክሮ ከረድእ ፈተነ። እንተኾነ ኣምነዝያ ዝተባህለ ሕማም ረሲዕ ከም ዝነበሮን ንሱ ንኹሉ ዝኽሩ ከም ዝደምሰሶን ሓድሽ መንነት ድማ ከም ዝፈጠረሉን ኣይሓብአን። ቁጽሪ 8፣ ዛንታ ፍቕሪ ዶክተር ካርል ተንዝለር። ኣብ 1930 ዶክተር ካርል ተንዝለር ኣብ ፍሎሪዳ ኣብ ሆስፒታል ዝሰርሕ ኣብ ዝነበረሉ እዋን ሓንቲ ማርያ ዝተባህለት ሕምምቲ ክትሕከም መጺኣ ተራኸቡ። ምስ ረኣያ ከኣ እታ ናይ ሕልሙ ጓል ንሳ ምዃና ተሰምዖ። ማርያ ሕማም ቲቢ ማለት ዓባይ ሰዓል እዩ ዝነበራ እሞ ዋላ እኳ ተንዝለር ንኸሕውያ ብዙሕ ጻዕሪ እንተገበረ ማርያ ግን ሞተት። ታንዝለር ልቡ ተሰብረ። ናብ መቓብር ማርያ ድማ ብለይቲ ክመላለስ ጀመረ። ኣዝዩ ብዙሕ ግዜ እውን ብለይቲ ተመላለሰ። ድሕሪ 2 ዓመታት መቓብራ ኳዓቶ እሞ ሬሳኣ ኣውጺኡ ኣብ ገዝኡ ኣምጽኦ። ንሬሳኣ ኣብ ናይ ክዳን መስቀሊ ኣንጠልጢሉ ከኣ ብናይ ሽምዓ ስምዒ ገይሩ ሓድሽ ቆርበት ሰራሓላ። ዓለባ ኣሊሙ ብፕላስተር ገይሩ እውን ናታ ዝነበረ ክዳን ከዲኑ ህያው ኣምሰላ። ብኸምዚ ድማ ን7 ዓመታት ኣብ ዓራቱ ኣቐመጣ። ኣብ መወዳእትኡ እቲ ሕጽኖት ተወድአ እሞ ታንዝለር ተኣስረ። ሬሳኣ ብምርካሱ ከኣ ተኸሰሰ። እንተኾነ ግን እቲ ገበን ናይ ምኽሳስ ግዜኡ ሓሊፍዎ ብምንባሩ እቲ ክሲ ተዓጽዎ እሞ ናጻ ተለቐቐ። ሬሳ ማርያ ከኣ ናብቲ ግቡእ ቦትኡ ዓረፈ። ቁጽሪ 7፣ ናይ ቫለሪ ስፕሮይል ሓዳር። ቫለሪ ካብ ጓል 3 ወርሒ ህጻን እንከላ ኣትሒዛ ምስ ዓባያን ኣባሓጎኣን ዓብያ። ቫለሪ ንኣባሓጎኣ ከም ኣቦኣ፣ ንሓንቲ መሓዛ ቤተሰቦም ዝነበረት ድማ ከም ኣዲኣ እናሓሰበት እያ ዓብያ። እንተኾነ እዚ ግን ሓሶት እዩ ዝነበረ። ኣብ ዝቐጸለ መዓልታት ቫለሪ ንሓደ ፐርሲ ዝተባህለ ካብኣ ብ15 ዓመት ዝዓቢ ሰብኣይ ተመርዓወት። ኣብ 1998 ሰብኣያ ፐርሲ ኣብ 60 ዓመቱ ሞተ። ድሕሪ ሞቱ ድሕሪ 6 ዓመታት ብዛዕባ እዞም ሰብኣይን ሰበይትን ብዙሕ ሕሜታታት ክመጽእ ጀመረ። እዚ ድማ ንሓቀኛ ዝምድንኦም ዘእንፍት እዩ ዝነበረ። ኣብ 2004 ኣኮኣ ንቫለሪ እቲ ዝስማዕ ዝነበረ ወረታት ሓቂ ከም ዝኾነ ብናይ DNA መርመራ ከም ዝተረጋገጸን ነገራ። እቲ ሓቂ እንታይ እዩ? እቲ ሰብኣያ ዝነበረ ፐርሲ ናይ ሓቂ ኣቦኣ ኮይኑ ጸንሐ። ፐርሲ ስፕሬይል ምስ ናይ ብሓቂ ኣዲኣን ቫለሪ ክራኸብ ከሎ ገና ወዲ 15 ዓመት እዩ ዝነበረ። ንሳ ኸኣ ኣብ ሓደ ባር ፍልጥቲ ኣመንዝራ ነበረት። ህይወት ኮላሊት እያ። ዜሩ ዜሩ ኸኣ ንጓሉ ተመሪዑ ክሳብ ብህይወት ዘሎ ነበረ። እቲ ዝገርም ግን ክምርዓዋ እንከሎ ኣትሒዙ ጓሉ ምዃና ይፈልጥ ብምንባሩ እዩ። 6፣ ጉዳይ ሉኪድ ማቲው። ኣብ መስከረም 1983 ሓደ ሰብኣይ ኣብ ፍሎሪዳ ኣብ መቖሚ መካይን ሞይቱ ተረኽበ። ኣብ ጎኑ ኸኣ ከምዚ ዝብል ጽሑፍ ተረኽበ። ሕጂ እቲ መንቀሊ ንጹር እዩ። እቲ ግዳይ እውን ፍሉጥ እዩ። እቲ መልሲ ረኺብካዮ ኢኻ። ሕጂ ነቲ ኣመት ጥራይ ሰዓቦ። እዚ ሕንቅል ሕንቅሊተይ ከምዚ ኢሉ እንከሎ ፖሊስ ካልእ ናይ መዘክር ጽሑፍ ኣብ ጁባ እቲ መዋቲ ረኺቦም ኣንበቡ። ከምዚ ድማ ይብል። ብርግጽ ማቲው ሞይቱ እዩ፣ ሬስኡ ግን ኣይድህሰስን እዩ። እዚ ሓንጎል እዚ ናይ ማቲው ኣይኮነን፣ ምኽንያቱ ሬሳ ማቲው መኺኹ እዩ። ኣብ ሃለወን ደይ መዓልቲ ምዉታት ናይቲ ከባቢ ቤተ ክርስቲያናት ነቲ ኣብቲ ጎደቦ ዓዲ ዝነብር ዝነበረ ቀታሊ ንምርካብ ዓቢ ጻዕሪ ገበሩ። ፖሊስ እውን ከምኡ ዓቢ ጻዕሪ ገበረ። እቲ ዝገርም ግን እቲ ናይ ብሓቂ ቀታሊ ኣብታ ልክዕ ማቲው ዝተቐተለላ ቦታ ኮይኑ ሓሽሽ ክሸይጥ ተረኽበ። ሓሙሽተ፣ ደሃዩ ጠፊኡ ናይ ዝነበረ ቦብ ዎርሊ። ኣብ 1968 ኣቐዲሙ ብገበን ተኸሲሱ ተቐጺዑ ዝነበረ ገበነኛ ጠፍአ። ስድርኡ ሞይቱ ኢሎም ቀቢጾሞ ነይሮም። ምኽንያቱ ካብ ዝጠፍእ ልዕሊ 20 ዓመታት እዩ ሓሊፉ። እንተኾነ ኣብ 1993 ንኹሉ ሕቶታቶም መልሲ ረኸብሉ። እቲ ግርምቢጥ መልስታት ከኣ ንሞት ናይታ ናይ ኒውዮርክ ንግስቲ ሓሽሽ ዝኾነት ዶርያን ኮሪ ተኸቲሉ እዩ መጺኡ። ናይ ዶርያን ኮሪ ኣፓርታማ ድሕሪ ሞታ ይጸራረ ኣብ ዝነበረሉ እዋን ኣብ ውሽጢ እቲ ገዛ ኣብ ደው ዝበለት መኪና ኣብ ውሽጣ ሓደ ብመድሃኒት ዝነቐጸ ሬሳ ተረኽበ። መንነት ናይቲ ሬሳ ብዝተገብረ ናይ ኢድ ኣሰር መርመራ እቲ ሬሳ ናይቲ ጠፊኡ ዝነበረ ቦቢ ዎርሊ ምዃኑ ተረጋገጸ። ድሒሩ ዝተገብረ መርመራታት ከም ዘረጋግጾ ዋርሊ ብሽጉጥ ተሃሪሙ ቅድሚ ካብ 15 ክሳብ 25 ኣብ ዘሎ ዓመታት ከም ዝሞተ ተረጋገጸ። ዋላ እኳ ብርግጽ ዋርሊ ካብ ዝጠፍእ ድሕሪ ክንደይ ዓመታት ከም ዝተቐትለ ብርግጽ ተዘይተፈልጠ፣ ሓዉ ንዋርሊ ከም ዝብሎ ግን ዋርሊ ቅድሚ ምጥፍኡ ብዛዕባ ምስ ዶርያን ዘለዎ ጾታዊ ዝምድና ኣዕሊልዎ ምንባሩ ይዝክር። ዝበዝሕ ዝስማዕ ወረ ዶርያን ነብሳ ንክትከላኸል ንዎርሊ ተኲሳ ከም ዝቐተለቶ እዩ ዝሕመ። እቲ ሬሳ ከኣ ካብ ወረን ሕሜታን ጸለመን ንምኽዋል ኣብ ሳንዱቕ ዓጽያ ኣብ መኪና ሓቢኣቶ። ኣርባዕተ፣ ገበን ናይ ኣንቶነቲ ፍራንክ። ኣብ ኒው ኦርሊያንስ ኣብ 1995 ሰረቕቲ ኣብ ሓደ ቤት መግቢ ኣተዉ እሞ ኣብ ሓለዋ ንዝነበረ ፖሊስ ተኲሶም ቀተልዎ። ፖሊስ ኣብቲ ከባቢ በጺሖም ንሓደ ካብቶም ገበነኛታት ሒዞም ኣሰርዎ። እንተኾነ እቶም ፖሊስ ንዝሓዝዎ ሰብ ምስኦም ኣባሎም ዝኾነት ኣንቶነቲ ፍራንክ ዝተባህለት ኣባል ፖሊስ እያ ዝነበረት። ኣንቶነቲ ፍራንክ ምስ ኣዕሩኽታ ናይ ስርቂ ሓላፍነት ወሲዶም። እዚ ማለት ድማ እታ ኣባል ፖሊስ ምስ ኣዕሩኽታ ብምዃን ገበን ስርቂ ትፍጽም ነይራ ማለት እዩ። ንፍራንክ ናይ ስራሕ ብጻያ ዝኾነ ፖሊስ ኦፊሰር ዊልያም ምስኣ ብሓባር ብምዃን ኣብታ ምሸት ኣብቲ ከባቢ ናይታ ቤት መግቢ ዋርድያ ይሕልዉ ኣብ ዝነበሩሉ እዋን ዊልያም ሃንደበት ካብ ዝመጹ ገበነኛታት ተተኲስሉ ሞተ። እቶም ገበነኛታት ምስ ሃደሙ ሓደ ካልእ ናይቲ ቤት መግቢ ሰራሕተኛ ናብ 911 ብምድዋል ፍራንክ ነቶም ተሪፎም ዝነበሩ መሰኻኽር ክትቀትሎም ከም ዝኾነት ብሬድዮ ርክብ ክትዛረብ ከም ዝሰምዓ ንፖሊስ ሓበረ። ፖሊስ ናብቲ ከባቢ ክበጽሑ እንከለዉ ፍራንክ ኣብቲ ናይ ዊልያም ዝተቐተለሉ መስመር ካብ ዝነበራ ክልተ ኣንስቲ ንሓንቲ ኣሲራ ጸንሓቶም። ሰለስተ፣ ዓርኪ ኣና ሩል። ኣብ 1971 ናይ ገበን ጸሓፊት ኣና ሩል ኣብ ናይ ቅትለት ሆትላይን ኦፕሬተር ኮይና ትሰርሓሉ ኣብ ዝነበረት እዋን ምስ ሓደ ቴድ ዝተባህለ መሳርሕታ ቅልጡፍ ዕርክነት ፈጠረት። ንሱ እውን ኩሉ ውልቃዊ ምስጢራቱ ናይ ህይወቱ ታሪኽን ኣብ ሓጺር እዋን ኣዕለላ። ምሕዝነቶም ከኣ ንነዊሕ ቀጸለ። ድሕሪ ቁሩብ ዓመታት ኣና ሩል ዘይተፈትሐ ናይ ሓንቲ ዝተቐትለት ሰበይቲ ጉዳይ ትምርምረሉ ኣብ ዝነበረት እዋን ሓደ ነታ ቀታሊት ይድውሉላ ካብ ዝነበሩ ቴድ ዝተባህለ መንእሰይ ከም ቀታሊ ተጠርጢሩ ኣብ ልዕሊኡ ክትትል ክትገብረሉ ጀመረት። እቲ ዝገርም ነገር እቲ ቀታሊ ቴድ እቲ ቅድሚ ቁሩብ ዓመታት ንኣና ሩል መሳርሕታ ዝነበረን ክሳብ ሽዑ እዋን እውን ኣዝዩ ጥቡቕ ዓርካን ዝነበረን ቴድ እዩ ዝነበረ። ቴድ ኣብ ትሕቲ ቀይዲ ምስ ኣተወ ብዝተገብረሉ መርመራ ናይ 30 ቅትለታት ገበነኛ ኮይኑ ተረኽበ። እቲ ዝገርም ነገር ኣብ 1976 ቴድ ብገበን ተኸሲሱ ኣብ ዝነበረሉ እዋን ምስታ መርማሪት ኣና ሩል ምሕዝነቶም ኣብ ቦትኡ እዩ ነይሩ። ገንዘብ ከይተረፈ ትሰደሉ ነይራ። ኣብ 1979 ኣና ሩል ብዝገበረቶ መርመራ ተታሒዙ ብዝገበሮ ናይ 30 ቅትለታት ገበናት ኣብ ሕጊ ቀሪቡ ገበነኛ ኮይኑ ስለ ዝተረኽበ ናይ ሞት መቕጻዕቲ ተበይንሉ። እቲ ናይ ሞት መቕጻዕቲ እውን ኣብ ናይ ኤሌክትሪክ ሴድያ ኮፍ ብምባል ተፈጸመ። እዚ ተሪር ምሕዝነት ናይዛ ውርይቲ መርማሪት ኣና ሩልን ናይዚ ውሩይ ገበነኛ ቴድን ግን ክሳብ ሕጂ ምስጢሩ ኣይተነጸረን። ክልተ፣ እታ ናይ ባርሴሎና ቫምፓየር። ኣብ 20 ክፍለ ዘመን ኣብ ባርሴሎና ሓንቲ ኢንሪክታ ማርቲ ዝተባህለት ቀትሪ ከም ለማኒት ለይቲ ከኣ ከም ኣመንዝራ እትሰርሕ ጠንቋሊት ሰበይቲ ነበረት። እዛ ሰበይቲ ካብ ጽርግያ ቆልዑ እናኣረየት ተዕቢ፣ ካብ ህጻንነቶም ክሳብ ደቂ 9 ዓመት ድማ ተዕብዮም። ከምኡውን ናይ ሽርሙጥናን ዝሙትን ህይወት ከም ዝለምዱ ትገብሮም። ደቂ 9 ዓመት ምስ ኮኑ ድማ ቀቲላ ደሞም ትሰትዮ። እዛ ናይ ባርሴሎና ቫምፓየር ተባሂላ ትጽዋዕ ዝነበረት ሰበይቲ ጠንቋሊት እውን እያ ዝነበረት። ነቲ ትህቦ ዝነበረት ዝስተ ፈውሲ እውን ኣዝዩ ብዙሕ ገንዘብ ትኽፈለሉ ነበረት። እንተኾነ እቶም ብጥንቁልና ክፍወሱ ዝመጹ ዝነበሩ ሰባት ንሶም ዘይፈልጥዎ እቲ ዝወሃቦም ዝነበረ ዝስተ ፈውሲ ብደም ናይቶም ትቐትሎም ዝነበረት ቆልዑ ዝተቐመመ እዩ ዝነበረ። ኣብ መወዳእትኡ ኣብ 1912 ተታሒዛ ተኣስረት። ኣብ ህይወታ ካብ ዝገበረቶ ገበናት ንኽትጻረ 10 ዓመታት ወሰደ። እቶም ነቲ ጉዳይ ሒዞም ዘጻርይዎ ዝነበሩ መርመርቲ ከም ዘረጋገጽዎ ናይ 12 ዝተቐትሉ ህጻናት ትኽክለኛ መንነት ተረኽበ። ከምኡውን 50 ዓታሩ ናይ ዝተቐትሉ ህጻናት ተረፍ መረፍ ኣዕጽምትን ሬሳታትን ተቖራሪጹ ተረኽበ። እዚ ድሕሪ ምርግጋጹ ድሕሪ ሓደ ዓመት ኤንሪክታ ማርቲ ብመተኣስርታ ተቐቲላ ተረኽበት። ሓደ፣ ናይ ፍራንክሊን መንፈስ። ኣብ 1929 ሓደ ኮኒ ፍራንክሊን ዝተባህለ ሰብኣይን ቲለር ሩሚነር ዝተባህለት ሰበይትን ንኽምርዓዉ ካብ ከተማ ወጺኦም ከዱ። እንተኾነ ሩሚነር ንበይና ተመልሰት። ድሕሪ ብዙሕ ኣዋርሕ ናብ ፖሊስ ብምኻድ ድማ ንሳን ፍራንክሊን ንኽምርዓዉ ኣብ ዝኸድሉ ዝነበሩ እዋን ኣርባዕተ ሰባት ሒዞም ከም ዘጥቅዕዎምን ንፍራንክሊን ከኣ ብህይወቱ ብሓዊ ከም ዘቃጸልዎን፣ እንተኾነ ግን ንዓኣ ንማንም ንኸይትነግር ከም ዘፈራርሕዋን ሓበረቶም። እቶም ዝተባህሉ ኣርባዕተ ሰባት ብቕትለት ተኸሲሶም ናብ ሕጊ ቀረቡ። እቲ ስግንጢር ነገር ግን እቲ መርትዖ ይቕረብ ምስ ተባህለ፣ ቀዳማይ ናይ ዓይኒ ምስክር እቲ ሞይቱ ዝተባህለ ኮኔ ፍራንክሊን ምዃኑ እዩ። እዚ ኮኔ ፍራንክሊን እየ ብምባል ዝቐረበ ሰብኣይ ኣብ ምስክርነቱ ከም ዝገለጾ፣ ሩሚነር ኣይምርዓወካን እየ ብምባል ከም ዝነገረቶን፣ ብድሕሪ እዚ ድማ ካብቲ ቦታ ጠቕሊሉ ከም ዝኸደን ናብቲ ቦታ እውን ደጊሙ ከም ዘይተመልሰን ገለጸ። ብናይ ኢድ ኣሰር መርመራ እቲ ተቐቲሉ ዝተባህለ ሰብኣይ ኮኔ ፍራንክሊን ዘይኮነ ማሪዮን ሮጀርስ ዝተባህለ ሰብኣይ ዝነበረ። እቲ ተቐቲሉ ዝበሃል ዘሎ ኮኔ ፍራንክሊን እቲ ንሩሚነር ንመርዓ ዝሓተታ ሰብኣይ ከም ዘይኮነ ብኣርባዕተ መሰኻኽር ተረጋጊጹ ኣሎ። እንተኾነ እቲ ዝሞተ ሰብኣይ ኮኔ ፍራንክሊን ብዝብል ዝተሰነዐ መንነት ይንቀሳቐስ ነይሩ። እቲ ምስጢር ግን ቤት ፍርዲ እውን ክሳዕ ሕጂ ከረጋግጾ ኣይከኣለን። ክቡራት ተኸታተልቲ፣ ንሎሚ ኣዳልየልኩም ዝነበርኩ መደብ ዝተኸታተልኩሞ እዩ ነይሩ። ኣብ መደብና ርእይቶ ወይ ሕቶ ምስ ዘለወኩም ኣብ ኮመንት ጸሓፉልና። ላይክ፣ ሼር ከምኡውን ሳብስክራይብ ብምግባር ቤተሰብና ኩኑ። ኣብ ዝመጽእ መደብ ብኻልእ ትሕዝቶ ክሳብ ንራኸብ ሰላም ኩኑ።